ብሓፈሻ HIV ኤድስ ላይ ንምግታእ ኣብ ዝካየድ ጻዕሪ ንጡፍ ተሳታፍነት መላእ ሕብረተሰብ ብሓፈሻ መንእሰያት ድማ ብቐንዱ ክሕይል ከም ዝግባእ ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣብ ንኡሳን ዞባታት እቲ ዞባ ንዝነጥፉ ሰብ ሞያ ጥዕና ኣብ ዝተዋህበ ስልጠና ኣዘኻኺሩ። ኣብቲ ኣብ ከተማ ባጽዕ ዝተዋህበ ስልጠና ዶክተር ዮሃንስ ኣገልግሎት ምኽርን ወለንታዊ መርመራ ደምን ኣብ ኩለን ትካላት ጥዕና ብምትእትታው HIV ኤድስ ንምግታእ ልዑል ኣቓልቦ ተዋሂቦ ይስርሓሉ ከም ዘሎ ብምሕባር፣ ኮም ዝሰረቱ ናይ ባህሪ ለውጢ ንምምጻእን ተነጽሎን ኣድልዎን ምስቲ ሕማም ዝነብሩ ሰባት ንምውጋድን ተራን ኣበርክቶን ኩሉ ዜጋ ብሓፈሻ ብፍላይ ከኣ ኣብቲ ሞያ ዝነጥፉ ኣገዳሲ ምዃኑ እቲ ስልጠና ከም ዝተዋህበ ኣረዲኡ። እቲ ስልጠና መሰረታዊ ሓቅታት ብዛዕባ ሕማም ኤድስ፣ ጠቕምን ግቡእ ኣጠቓቕማን መናውሒ ዕድመ መድሃኒት፣ ጠንቅን ኣገባብ ምትሕልላፍን HIV ብሓፈሻ፣ ካብ ኣደ ናብ ዕሸል ድማ ብፍላይ ብጾታዊ ርክብ ዝመሓላለፉ ሕማማትን ኣገባብ ፍወሳኦምን፣ ክንክንን ግቡእ ኣተሓሕዛን ምስ HIV ዝነብሩ ሰባትን ካልእን ዘጠቓለለ ኮይኑ፣ ብግብርን ክልሰ ሓሳብን ተሰንዩ ከም ዝተዋህበ ተሓቢሩ። ሰልጠንቲ ብወገኖም ንዝቐሰምዎ ትምህርቲ ሕድሕዳዊ ተመክሮታት ብምልውዋጥ ከም ዘማዕብልዎ ብምግላጽ፣ ዝተሰከምዎ ረዚን ሓላፍነት ብግቡእ ንምስልሳልን ህይወት ዜጋታት ንምድሓንን ሞያዊ ሓላፍነቶም ከም ዝስከሙ ኣረጋጊጾም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ምክልኻል HIV ኤድስ ኣቶ ዑቕባይ ሃይለስላሴ ብግድኡ፣ ዝተዋህበ ስልጠና መቐጸልታ ናይቲ ተመሓላለፍቲ ሕማማት ብሓፈሻ HIV ከኣ ብፍላይ ንምቁጽጻር ዝካየድ ጻዕሪ ምዃኑ ብምጥቃስ፣ ኣብ ርሑቕ ከባቢታት ዝነብር ህዝቢ ብቐረባ ግቡእ ኣገልግሎት ንኽረክብ ጥጡሕ ባይታ ስለ ዝፈጥር፣ ሰልጠንቲ ንዝተማህርዎ ኣብ ኣገልግሎት ህዝቦም ብግቡእ ክጥቀምሉ ተላብዮም።